ድንገት ኣብ በረኻ እናተጓዓዙ ናይዚ ተኽሊ ድምፂ እንተሰሚዕኹም ምናልባት ኣብ ሓደጋ ውሽጢ ኢኹም እሞ ፈጢንኩም ካብቲ ቦታ ምርሓቕ ግድ ይብለኩም። ሰላም ናይ በትሪ ኣሩን ቤተሰብ፣ ነዞም ተኽልታት ኣብ ቀረባኹም እንተስተውዒልኩም ፈጢንኩም ካብቲ ከባቢ ርሓቑ። 10 ጃቦቲካ ተኽሊ። እዚ ኣብ ብራዚል ውሽጢ ዝርከብ ጃቦቲካ ተኽሊ ፍልይ ብዝበለ መልክዑ ሙሉእ ጉንዱን ቅርንጫፉን ጸሊም ወይኒ መሳሊ ፍረ ብምምልኡ ፍሉይ ይገብሮ። ኣብ 3 ናይ ብራዚል ክፋላት ዝርከብ እዚ ተኽሊ ኣብ ዓመት ንዝተወሰነ ሰሙናት ጥራሕ ዝፈሪ እንትኾን ካብዚ ዝፈረየ ጸሊም ፍረ ብድፍረት ሓንቲ ፍረውካ ምምኳር ትርፎ ነባዓለኻ መጉዳእ እዩ። ስለ ዝኾነ እውን ፍጻሚኡ ንምፍላጥ ናይቲ ተኽሊ ሓደ ወይ 2 ፍረ ዝሞከረ ሰብ ካብ ቁፅፅር ወፃኢ ዝኾነ ናይ ኢድን እግርን ምንቅጥቃጥ ከምኡውን ልዑል ረሃፅን ናይ ልቢ ውቅዒትን ሓዊሱ ኣእምሮ ናይ ምቁፅፃር ዓቕሙ ብምጥፋእ ንሞት የብፅሕ። 9 ማንችኒል ተኽሊ። እዞም ተኽሊ ኣብ ዓለም ብጣዕሚ ካብ ዝፍርሑ ሓደገኛታት ተኽሊ ሓደ እንትኾን ብዙሕ ግዜ ኣብ ገማግም ባሕሪ ዝርከቡ እዮም። እዞም ተኽልታት ብጣዕሚ ሓደገኛታት ካብ ምዃኖም ዝተለዓለ ኣብቲ ከባቢ ዝንቀሳቐሱ ሰባት ከየነኽእዎ መጠንቀቕታ ዝግበር እንትኾን ነዚ እውን እቲ ቀንዲ ምኽንያት ናይዚ ተኽሊ ፈሳሲ ናይ ሰባት ቆርበት እንተደኣ ነኺኡ ልዑል ዝኾነ ጉድኣት ስለ ዘኸትል እዩ። ብተወሳኺ እውን ክሳብ ሞት ከብፅሕ ዝኽእል እንትኾን ብድፍረት ፍረኡ ዝበልዐ እውን ናይ መተንፈሲ ኣካሉን ሳንቡኡን ብምጉዳእ ንሞት የብፅሕ እዩ። 8 ሺፕዋርም ተኽሊ። ሺፕዋርም ተኽሊ መብዛሕትኡ ኣብ ኤዝያ ከባቢ ኣብ ገማግም ባሕሪ ዝርከብ እንትኾን ስያሜኡን ዝረኸበ ኣብ ውሽጡ በብዝሓት ብዝሓዞ ዓበይትን ነዋሕትን ሓሳኹ እንትኾን ብዙሓት እዚ ተኽሊ ህይወት ዘለዎ ተኽሊ እዩ ክብሉ ይድመፁ። እዚ ተኽሊ ብኣማኢት ዝቁፀሩ ዓበይቲ ናይ ባሕሪ ውሽጢ ሓሳኹ ኣብ ውሽጡ ዝሓዘ እንትኾን እዞም ሓሳኹ ሓደ ግዜ ፊሊፒናውያን ንምግብነት ከም ዝጥቀምሎም ይረአ እዩ። 7 ትሪኮ ኒንዛ። እዚ ተኽሊ ድማ ናይ ዓለምና ብጣዕሚ መርዛማ ተኽሊ እንትኾን እዚ ክረአ ከሎ ንዓይኒ ሰሓባይን ብልዑኒ ዝብል ንኣራንሺ ዝመስል ፍረ ዝሓዘ ኣብ ውሽጡ ስትሪክኒን ዝበሃል ሓደገኛ ንጥረ ነገር ዝሓዘ እንትኾን እዚ እውን ናብ ሰብነት ውሽጢ እንተኣትዩ ጨዋዳታት ብምጭብባጥ ናይ መተንፈሲ ኣካላት ብምጉዳእ ናብ ሓደጋ ይጋለፅ። እዚ ተኽሊ እውን መብዛሕትኡ ኣብ ህንዲ ውሽጢ ዝርከብ እንትኾን ኣብ ሓደ ኣጋጣሚ እውን ህንዳውያን በዚ ተኽሊ ምኽንያት ሓደገኛ ለበዳ ኣጋጢምዎም ነይሩ እዩ። ነዞም ፍረታት ተሰሓሒቱ ዝበልዐ ሰብ ካብ መተንፈሲ ኣካላት ብተወሳኺ ካልኦት ናይ ሰብነት ጨዋዳታት ብምጭምዳድ ሙሉእ ሰብነት ደሪቑ ክተርፍ ክገብር ይኽእል እዩ። 6 ቆሪር ቀታሊ ተኽሊ። ፒሶንያ ብምባል ዝፍለጥ ንዓዋፍ መንበሪ ዝተመቻቸወ ናይ ዒፍ ጎጆ መሳሊ ነገር ዘለዎ እንትኾን ዘርኡ ዘብዝሕ በተን እንስሳ ምኽንያት እዩ። እተን እንስሳ ናብ ካሊእ ቦታ እንትበራ ፍረኡ ሒዘን ብምኻድ ክባዛሕ ይሕግዞ። ፍረኡ እውን ኣብ ክንቲት ናይተን ኣዕዋፍ ተጣቢቑ ዝኸይድ እዩ። ናይቲ ተኽሊ ባህሪ ብጣዕሚ ዘደንቕ እንትኾን እቲ ፍረ ኣብተን ኣዕዋፍ ብሓይሊ ብምጥባቕ ምንፋር ከይኽእላ ብምግባር ብዘሕዝን ኩነታት ኣሳሲሩ ይቕምጠን። እዚ እውን ንኽጠምያን ብቐሊሉ ብኻልኦት ንኽደናን ይገብረን። ኣብ ሓንቲ ዒፍ ልዕሊ 200 ፍረ እዚ ተኽሊ ዝጠብቀን እንትኾን እዚ እውን ንዓብዪ ስቃይ የጋልፀን። 5 ዝደሚ ተኽሊ ወይ ብለድውድ ትሪ። እዚ ኣብ ደቡባዊ ኣፍሪካ ዝርከብ ልክዕ ከም ሰብ ቁረፅን በሊሕ ነገር ክነኽኦ ከሎን ደም ብደም ዝኸውን ተኽሊ እዩ። እዚ ፈሳሲ ብሳይነሳዊ መፀውዒ ስሙ ሄሞቶክሲሊን ተባሂሉ ዝፅዋዕ ንጥረ ነገር እንትኾን እዚ ንጥረ ነገር ንደቂ ሰባት ምንም ጉድኣት ዘይብሉ እንትኾን
ነቲ ተኽሊ ግን ብጣዕሚ ጠቃሚ ንጥረ ነገር ከም ዝሓዘ ይንከር። እዚ ተኽሊ ኣብ ዝተቆረፀሉ ግዜ እቲ ንጥረ ነገር እቲ ተኽሊ መሊሱ ክጽግንን ክሓውን ይገብር። በተመሳሳሊ ካሊእ ድራጎን ብለድ ትሪ ዝተባሃለ ነዚ ዝመስል እንትቁረጽ ደም መሳሊ ፈሳሲ ዘውፅእ ተኽሊ ኣብ የመንን ከባቢኣን ከም ዝርከብ ይፍለጥ። ካብዚ ተኽሊ ዝወፅእ ደም መሳሊ ፈሳሲ እንተተነኽኡ ግን ኣብ ቆርበት ዓብዪ ጉድኣት ከምፅእ ዝኽእል ክሳዕ ሞት እውን ዘብፅሕ ተኽሊ እዩ። ራብዓይ ሳንድቦክስ ተኽሊ። እዚ ተኽሊ መብዛሕትኡ ኣብ ሙቐታዊ ክፋል ሰሜን ኣሜሪካን ደቡብ ኣሜሪካን ዝርከብ እንትኾን እዚ ተኽሊ ኣብ ልዕሊኡ ብጣዕሚ ብዙሓት ነዋሕትን በላሕትን ዕሾኻት ዝሓዘ እዩ። እዞም በላሕትን ነዋሕትን ዕሾኻት ንሰባት በቐሊሉ ክጎድኡ ዝኽእሉን ብተወሳኺ ኣብቲ ተኽሊ ውሽጢ ዘሎ ፈሳሲ ናብ ዓይኒ እንተኣትዩ ዓይኒ ክሳዕ ምዕዋር ዘብፅሕን ፍሪኡ ድማ እንተወቂዕኻዮ ከም ፈንጂ ተተኪሱ ጉድኣት ከብፅሕ ከም ዝኽእል ይንገር። ሳልሳይ ዊስሊንግ ቶር። እዚ ተኽሊ መብዛሕትኡ ኣብ ሙቐታዊ ክፋል ኣፍሪካን በተለይ ድማ ምብራቕ ኣፍሪካን ኣብ ሰሃራ በረኸታትን ዝርከብ እንትኾን እዚ ክስካብ 6 ሜትር ዝኣክል ቁመት ዘለዎ እንትኾን ነዚ ስያመ ዝረኸበ ድማ ኣብ ውሽጡ ዝርከቡ ፋየር አንትስ ዝበሃሉ ነፍሳት ብዘስምዕዎ ኣሰቃቂ ናይ ፋፃ ድምፂ እንትኾን እዚ ሽሙ ናብ ትግርኛ እንትንቀይሮ ዝፋጡ እሾኽ ማለት እንትኾን እዚ ተኽሊ ዓበይቲ ዕሾኻት እንትህልዎ ኣብ ውሽጡ ድማ ፋየር አንትስ ዝበሃሉ ነፍሳት መንበሪ ዝሓዘ እዩ። እዞም ነፍሳት ተናኺሶም ጉድኣት ዘብፅሑን ብተወሳኺ ኣብ ውሽጡ እንቅርቢትን ተመነን ክሕዝ ስለ ዝኽእል ናብ ተኽሊ ዝተጸግዐ ሰብ በዚኦም ናይ ምጥቃዕ ኣጋጣሚኡ ብዙሕ እዩ። እዚ እውን ክሳብ ሞት እውን ከብፅሕ ይኽእል። ስለዚ ድንገት ኣብ በረኻ እናተጓዓዙ ናይዚ ዝፋፁ ተኽሊ ድምፂ እንተሰሚዕኹም ካብቲ ከባቢ ፈጢንኩም ምርሓቕ የድሊ። ካልኣይ ጊምፒ። እዚ ተኽሊ ኣብ ሓደ ጫካታት ብበዝሒ ዝርከብ እንትኾን እዚ ተኽሊ ቆፅሉ ንደቂ ሰባት ብጣዕሚ ሓደገኛ እዩ። ናይዚ ምክንያት ድማ ኣብቲ ቆፅሊ ዝርከቡ ኣሽሓት ዕሾኻት እንትኾኑ እዞም ዕሾኻት ካብ ምውጋእ ዝሓለፈ ንውሽጢ ዘሊኦም ብምእታው መርዛማ ዝኾነ ኬሚካል ብምንዛሕ ክሳብ ሞት ከብፅሑ ዝኽእል እዮም። ቀዳማይ ጎስት ፍሪ። ሕዚ ድማ ናብ ፓኪስታን ከባቢ ነቕንዐ እሞ እዞም ብፃዕዳ ክሪ መሳሊ ዝተሸፈኑ ተኽሊ ንረኣዮም። እዞም ኣብ ፓኪስታን ዝርከቡ ተኽልታት ከምዚ ዓይነት ገጽታ ክህልዎም ዝኽኣለ ብናይ ሸረሪት ምክንያት እንትኾን ኣብ ፓኪስታን በተደጋጋሚ ብዝተኸሰተ ናይ ውሕጅ ሓደጋ ምክንያት ብዙሓት ሓደገኛታት ሸረሪት ናብዚ ተኽሊ ብምድያብ መፅለሊኦም ሰርሑ። ስለዚ ድንገት ኣብ ትሕቲ እዚ ተኽሊ ዘፅልል ሰብ በዞም ኣብ ልዕሊኡ ዘለዉ ሓደገኛታት ሸረሪት ዓብዪ ጉድኣት ክበፅሖ ይኽእል እዩ። ስለዚ ኣብ ናይ ህይወት ኣጋጣሚ ካብዞም ሓደገኛታት ተኽልታት ንኽትቁጠቡ ንምሕፀን ሰላም።